ዋላ እኳ መብዛሕትኡ እዋን እቲ ናትና ዝሰርሕናዮ ፕረዘንቴሽን ብዲጂታል መልክዕ ንኻልኦት ሰባት ክንህቦም ንኽእል እንተኾንና ሓደ ሓደ ግዜ እዋን ግን ፕሪንት ጌርና እውን ብሃርድ ኮፒ መልክዕ ንሰባት ክንዕድሎም ኣብ ንደልየሉ እዋን እዚ ፕረዘንቴሽን ናትና ፕሪንት ክንገብሮ እውን ንኽእል ኢና። ንኣብነት እቶም ፕረዘንቴሽንና ዝከታተሉ ዘለዉ ሰባት ፕሪንትድ ዝኾነ ብወረቐት ማለት እዩ ኣብ ኢዶም ክንዕድሎም ምስ እንደሊ ነቲ ፕረዘንቴሽን ፕሪንት ጌርና ኣውፂና ብሃርድ ኮፒ መልክዕ ክንህቦም ንኽእል ኢና። ሶዛት ኣብኡ ዘሎ ትሕዝቶ እናንበቡ ከዓ ምስቲ ናትና መግለፂ ፎሎው ክገብሩና ይኽእሉ። ካልእ ከም ሃንዳኣውት መልክዕ ጌርካ እውን ፕሪንት ጌርና ክንህቦም ንኽእል ኢና። ኣብ ዝሓለፈ ቪድዮታትና ብዛዕባ ሃንዳኣውት ዝብል ኣዳሊና ኣለና ኣብኡ ተኸታተልዎ። ስለዚ ሓደ ዘዳለናዮ ፕረዘንቴሽን ከመይ ጌርና ኢና ፕሪንት ንገብሮ ንዝብል መጀመርታ ኣብ ፋይል ንኣቱ ኣብ ፋይል ምስ ኣተና ፕሪንት ዝብል ኦፕሽን ኣለና ኣብዚ ባክ ስቴጅ ቪው ማለት እዩ ኣብዚ ፕሪንት ዝብል ኦፕሽን ኣለና ፕሪንት ምስ በልና ኣብዚ ላዕሊ ከም ትሪእዎ ዘለኹም ኣብ ፕሪንት ኣለና እዚኣ እታ ፕሪንት ባተን እያ ቅድሚ ናብዚኣ ምኻድና ግን ክንደይ ኮፒስ ኢኻ ከተውፅእ ደሊኻ ዘለኻ ኣብዚ ክትሕብራ ትኽእል ኢኻ ማለት እዩ ነታ ናትካ ፕሪንተር ክንደይ ቅዳሕ ናይዛ ፕረዘንቴሽን ሓንቲ ቅዳሕ እንድሕዳ ደሊኻ ዋን ትገብራ ነዚኣ ማለት እዩ ቀፂልካ እታ ምስ ኮምፒተርካ ላጊብካ ዘለኻ ፕሪንተር ኣብዚ ትመርፅ ማለት እዩ ብዙሓት ፕሪንተራት ክህልዋ ክእላ እየን እታ ባይ ዲፎልት ትጥቀመላ ፕሪንተር ኣየነይቲ ምዃና ኣብዚ ትመርፅ ወይ ከዓ ትመርፂ ማለት እዩ ቀፂልና ኣብዚ እንታይ ዝብል ኣለና ፕሪንት ኦል ስላይድስ ዝብል ኣሎ ኣብዚ ክሊክ ምስ ገበርኩም ፕሪንት ኦል ስላይድስ እንድሕዳኣ መሪፅኩም እቲ ኢንታየር ፕረዘንቴሽን ናትና 12 ስላይድስ እንድሕዳ ኣሎ ብምሉኡ ፕሪንት ኮይኑ ክወፅእ ማለት እዩ ፕሪንት ሰሌክሽን እንድሕዳ ኢልኩም ኣቐዲምኩም ሰሌክት ዝገበርኩሞ ስላይድስ እንድሕዳ ፀኒሑ ኮይኑ ወይ ከዓ ፅሕፈት ኣብቲ ስላይድ እንድሕዳ ፀኒሑ ንዕኡ ጥራይ ፕሪንት ክትገብርዎ ምስ እትደልዩ ማለት እዩ ፕሪንት ካረንት ስላይድ እንድሕዳ ኢልኩም ኣብታ ካረንት ዝፀናሕኩም ኣነ ሕጂ ኣብ ቀዳመይቲ ስላይድ እየ ዘለኹ እዚኣ ስለዚ ነዚኣ ጥራይ ፕሪንት ክገብራ እንድሕዳ ደልየ ፕሪንት ካረንት ስላይድ ይብል ራብዒቲ ዘላ ስላይድ ንበይና ፕሪንት ክገብራ እንድሕዳ ደልየ ኣብታ ራብዒቲ ስላይድ መጀመርታ ይመርፅ ብድሕሪ ኣብዚኣ መፅአ ፕሪንት ካረንት ስላይድ ይብላ ማለት እዩ ኣሞ ዳታ ካስተም ሬንጅ ዝብል ኣለና ኢንተር ስፔሲፊክ ስላይድስ ቱ ፕሪንት ሕጂ ኣብዚኻ ዝተወሰኑ ስላይድስ ንኣብነት ካብ ስላይድ 4 ጀሚርኪ ክሳብ ስላይድ 6 ዘሎ ጥራይ ፕሪንት ግበር እንድሕዳ ክትብላ ደሊኻ ከምዚ ጌርካ ፕሪንት ክትብል ትኽእል ኢኻ ማለት እዩ ተረዳዲና ስለዚ ካብታ ራብዒት ስላይድ ጀሚራ ሓምሸይትን ሻድሸይትን ፕሪንት ትገብራ ማለት እዩ ሕጂ ንኣብነት ኣብዚ እንድሕዳ ስክሮል ጌርኩም እዚኣ ራብዒት እያ እዚኣ ሓምሸይቲ እያ እዚኣ ኻ ሻድሸይቲ እያ ካልእ ፕሪንት ኣይከውን እዩ ማለት እዩ ኦኬ እጂ ነዚኣ ክድምሰ ከምዚ ትሪእዎ ዘለኹም ናብ ፕሪንት ኦል ስላይድስ ተመሊሳ ኣላ ፕሪንት ኦል ስላይድስ እንድሕዳ መሪፅኩም ከዓ ቀዳመይቲ ካልኣይ ሳልሳይ ራብዓይ ሓምሻይ ሻድሻይ ከምዚ እናበለ ብሙሉእ እንተን ናትና ስላይድስ ኣብዚ መፅአን ኣለዋ ማለት እዩ ተረዳዲና ኣለና ብሙሉእ እቲ ስላይድስ ናትና ኣብዚ መፅኡ ኣሎ ማለት እዩ ስለዚ እዚኣ ሕጂ እዛ ፃዕዳ ትሪእዋ ዘለኹም እታ ወረቐት እያ እታ ስላይድ ኣብታ ወረቐት ከመይ ኢላ ከም ትሕተም እዩ ዘርእየና ዘሎ እዚ ኣብዚ ክንፈልጦ ዘለና ነገር ማለት እዩ ሕጂ ኣነ ፕሪንት ኦል ስላይድስ ንኣብነት እንድሕዳ መሪፀ ቀፂለ ኣብዚ ታሕቲ እንታይ ዝብል ኣለኒ ፉል ፔጅ ስላይድስ ገለ ዝብል ምርጫ ኣለኒ ኦኬ ሕጂ ፕሪንት ሌይኣውት ኣብዚ ፉል ፔጅ ስላይድስ እንድሕዳ ኢልና ኣብ ሓንቲ ወረቐት ሓንቲ ስላይድ ተሓቲማ ክትወፅያ ማለት እዩ ሕጂ እዛ ስላይድ እዛ ፕረዘንቴሽናትና 12 ስላይድስ ኣለዋ 12 ወረቐት ክትወስደልና እያ ማለት እዩ ኖትስ ፔጅ እንድሕዳ መሪፅና ብዛዕባ ኖትስ ዝተምሃርናዮ ቪድዮ ኣሎ ኣብኡ ሪቫይዝ ግበርዎ ኣብዚ ስላይድስ ናትና ኖትስ እንድሕዳ ኣቲና ነርና ኣብዚ ነፃ ቦታ ትሪእዎ ዘለኹም እቲ ኖትስ ይመፅእ ማለት እዩ ስለዚ ፎር ኤቭሪ ስላይድ እታ ናታ ስላይድን እቲ ኖትስ ዝፀሓፍናዮን ፕሪንት ኮይኑ ክወፅእ እንድሕዳ ደሊና ኖትስ ፔጅስ ንመርፅ ማለት እዩ ኣውትላይን እንድሕዳ መሪፅና ብዛዕባ ኣውትላይን እውን ዝሰራሕናዮ ቪድዮ ኣሎ ኣብኡ ተመሊስኩም ረእይዎ ብኣውትላይን መልክዕ ጌርና እንድሕዳ እቲ ዝደለናዮ ስላይድስ ከነውፅኦ እንድሕዳ ደሊና ከዓ ኣብዚ ንጥቀም ማለት እዩ ከምዚ ትሪእዎ ዘለኹም ብኣውትላይን መልክዕ ፕሪንት እንድሕዳ ክትገብርዎ ደሊኹም ትትሕዝቶ ናይቲ ስላይድስ ናትና ብከምዚ መልክዕ ይወፅእ ማለት እዩ ቀፂልና ኣብዚ ሃንዳኣውት ዝብል ኣለና ዋን ስላይድ እንድሕዳ ጌርኩም ልክዕ ብከምዚ መልክዕ ሂደር ፉተር ዘለዎ ኮይኑ ይወፅእ ማለት እዩ ንኣብነት ኣብ ሓንቲ ወረቐት ክልተ ስላይድ ከተውፅኡ እንድሕዳ ደሊኹም ክልተ ስላይድስ ብከምዚ መልክዕ ብሃንዳኣውት ማለት እዩ ፐር ፔጅ ክልተ ስላይድ ከተውፅእ ምስ ደሊ ሰለስተ ስላይድስ እንድሕዳ ከተውፅእ ደሊኻ ከዓ ከምዚ ኮይኑ ወፅእ ንኣብነት እዚ ሃንዳኣውት ወይ ማንዋል ከተዳሉ ከለኻ ብከምዚ ጌርካ ፕሪንት ክትገብሮ ዝያዳ ተመራፂ ይኸውን ማለት እዩ ሓደ ወረቐት ቁጥብ ኣለኻ
ካልኣይ ከዓ መፅሓፊ ቦታ እውን ኣብዚ ይረኽቡ ኣለዉ ማለት እዩ እዚ ራብዓይ እንተዳ ኢልና እተን 4 ስላይድስ ብከምዚ መልክዕ ፕሪንት ኮይነን ከም ዝወፃ ይነግረና ኣሎ 6 ስላይድስ ሆሪዞንታል ይብለና ኣሎ እዚ ከዓኒ 6 ስላይድስ ኣብ ሓንቲ ወረቐት ፕሪንት ክትገብሮም ምስ ትደሊ ኣብዚ 9 ኣሎ 4 ስላይድስ ቨርቲካል 6 ስላይድስ ቨርቲካል 9 ስላይድስ ቨርቲካል ዝብል ኣሎ ኣብዚ እናመረፅኩም ድማ ከመይ ጌርኩም ፕሪንት ክትገብሮ ደልዩ ከም ዘለኹም ንዓኹም ይግደፍ ማለት እዩ ሕራይ ቀፂልና እዚኣ ኮሌይትድ ትብላላትና ኮሌይትድ ማለት እንታይ እዩ እዚ ኣብ ምንታይ እዩ ዘገድሰና ኣብ ብዝሒ ፕሪንት ክትገብር ከለካ ንኣብነት ኣብዚ ኮፒ ሲልና ክልተ ቅዳሕ እንድሕዳ ደሊና መጀመርታ 1 2 3 እናበለ ክሳብ 12 ስላይድ ክትሓትም እያ መሊሳ ከዓ ናይታ ካልእቲ ቅዳሕ ከዓ ካብ ሓደ ጀሚራ ክሳብ 12 ቅዳሕ ክትሓትም እንድሕዳ ደሊኻ እዚኣ ኮሌይትድ ክትመርፃ ትኽእል ኢኻ አንኮሌይትድ እንድሕዳ መሪፅካ ግን መጀመርታ 12 ግዜ እታ ፔጅ 1 ክትሓትም እያ ቀፂላ 12 ግዜ ተን ፔጅ 2 ዘላ ክትሓትም እያ ቀፂላ 12 ግዜ ተን ፔጅ 3 ክትሓትመን እያ ማለት እዩ ኦኬ አሚን ክልተ ግዜ የቕሬታ ኣብዚ ክልተ ስለ ዝበልና 12 ግዜ እንድሕዳ ሓተሚልካስ 12 ግዜ ቅዳሕ ተውፃልካ ማለት እዩ ኦኬ ስለዚ 12 ስላይድ ስለ ዘለዋ መጀመርታ ተን ስላይድ ናምበር 1 ጥራይ ክትሓትመን እያ ቀፂላ ስላይድ ናምበር 2 ጥራይ ክትሓትም እያ መሊሳ ስላይድ ናምበር 3 ጥራይ تحتم مالتي اوكي سلازي ابز كلتا غزي كوب سلازبلنا ككلتا غزي كومو تحتملكا مالتي ابزي portrait orientation زبلالو landscape orientation زبلالو زت ناتنا ورقاتي مال portrait ندهدا غيرنا كمزيلو تخيلو لو مالتي vertical ندهدا تحت موديل هانت ورقات landscape ندهدا يلكيا خا نغون مالتي تورقات نصفحات مالتي كتحتم ندهدا ادليخات ناتكا ورقات دما landscape تمرص مالتي ኣብዚ እታ ተሓት ሞዴል ኢኻ ዘለኻ ብላክ ኤንድ ዋይት ወይ ድማ ግሬይ ስኬል ኢኻ ተሓት ሞዴል ኢኻ ዋላስ ብሕብራዊ መልክዕ ኢኻ ተሓት ሞዴል ኢኻ ንኣብነት ናትካ ከለር ፕሪንተር ክትህልወካ ትኽእል እያ ግን ብሕብሪ ክወፅእ ኣይደለኻዮ ንበል ፀሊምን ፃዕዳን ኮይኑ ፕሪንት ክኮን ንሕዳ ደሊኻ ሲምፕሊ ግሬይ ስኬል ክትመርፅ ትኽእል ኢኻ ማለት እዩ ከምዚ ንሪኦ ዘለና ኸ እቲ ሕብራዊ ትሕዝቶ ናይቶም ስላይድስ ናትና ለጊሱ ኣለዎ ማለት እዩ ኦኬ ፅሕፈት ጥራይ ኮይኑ ኣሎ ንኣብነት ኣብዚ እንድሕዳ ሪእናዮ ኣብ ሓንቲ ስላይድ ክገብረ ከም ዝትዕዘብዎ ዘለኹም እቲ ዝነበረ ሕብርታት ብምሉ እንታይ ኮይኑ ኣሎ ማለት እዩ ጠቕላላ ለጊሱ ኣሎ ማለት እዩ እንድሕር ደኣ ፒዩር ብላክ ኤንድ ዋይት ኢልናዮ ኸ ዳርጋ ተመሳሳሊ ማለት እዩ ብላክ ኤንድ ዋይት ኮይኑ ይሕተም ካለር እንድሕር ደኣ ኢልናዮ ግን ብምሉ እቲ ሕብራዊ ትሕዝቶ ናይቲ ስላይድስ ናትና ምስኡ ይሕተም ማለት እዩ ሃራይ ቀፂልና ንሪኦ ድማ ኣብ ታሕቲ ሂደር ኤንድ ፉተር ዝብል ኣለና እዚ ቅድሚ ሕጂ እውን ተማሂርና ነርና ኢና ኤዲት ሂደር ኤንድ ፉተር ኢልና ኣብዚ ሕጂ ኣብዚ ፕሪንት ናትና ሃንድ ኣውትስ ሞድ መሪፅና ስለ ዘለና ኣብቲ ኖትስ ኤንድ ሃንድ ኣውትስ ኣብዚ ክሊክ ኮይኑ ኣሎ ማለት እዩ ሕጂ ኣብዚ ስላይድ ሾው ናትና ዴት ኤንድ ታይም ወይ ፔጅ ናምበር ክንውስኸሉ እንድሕዳ ደሊና ኣብዚ ንኣቱ ንኣብነት ዴት ኤንድ ታይም ኣነ ንኣብነት ዴት ክገብረሉ እየ تشحن سلاسان جيري له page number نحدا أخذ ولو دلي نايت slides number أبس تحت خمسين عزوة وزلنا header كأبز العلن نحدا أخذ ولو دلي زغانة تقرينيا كود سيلي له footer كأن نحدا أخذ دلي بس تحتي simply أبزخا ቀፂላ apply to all ብላ ማለት እዩ ሕጂ ከም ስሪኦ ዘለኹም እቲ ሂደር ብላዕሊ መፂሎ ዕለት ኣሎ በዚ ኣብዚ እቲ ፔጅ ናምበር ወይ ከዓ ስላይድ ናምበር ኣሎ ኣብ ታሕቲ ኸ ትግርኛ ፕሮዳክሽን ዝብል እቲ ፉተር ኣለና ማለት እዩ ሕጂ እዚ ኩሉ ትሕዝቶ ኣብቲ ወረቐትና ዝሕተም እዩ ማለት እዩ ስለዚ ኣብቲ ወረቐትና ክሕተም እንድሕዳ ደሊኹም ከዓ ከምዚ ክትገብርሉ ትኽእሉ ኢኹም ቀፂልና ኣብዚ ታሕቲ እንታይ ኣለና ባክ ኣለና ፕሪቪየስ ፔጅ ዝብል ኣለና ማለት እዩ እዚ ፕሪቪየስ ስላይድ ኣብዚ ኸ ኔክስት ስላይድ ከዓ ከምዚ እናገበርኩም ክትሪእዎ ትኽእሉ ኢኹም ማለት እዩ ሕጂ እዚኣ ኩላ እታ ፕሪንት ፕሪቪው ተባሂላ ትፅዋዕ ፔጅ እያ ኦኬ ስለዚ ከምዚ እናገበርና ክንሪኦ ንኽእል ኢና እንተዘይኮይኑ ኸ ንኣብነት ናብ ስላይድ 12 እንድሕር ክነጥር ደልየ ኣብዚኣ 12 ኢለ ፅሕፍ ኢንተር እንድሕር ሃሪመ ናብ ስላይድ 12 ነጢረ ኣለኹ ማለት እዩ ካልእ ኣብዚ ዙም ኣለና ዙም ክትገብርዎ ትኽእሉ ኢኹም
ዙም ኢን ዙም ኣውት ማለት እዩ ኣብዚ ክትገብሩ ትኽእሉ ኢኹም ኣብዛ ዙም ቱ ፔጅ እንድሕዳ ኢልኩሞ ኸዓ ሙሉእ ፔጅካ ዙም ክገብረልኩም ይኽእል እዩ ማለት እዩ ሃራይ ቀፂልና ድማ እንድሕር ደኣ ኣብቲ ናትኩም ስላይድ ሾው ሂድን ዝኾኑ ስላይድስ እንድሕር ደኣ ሃልዮም ከ ሕጂ ኣብዚ ናተይ ሂድን ስላይድ ስለዘየለው እዚኣ ጠፊኣ ኣላ እንድሕር ደኣ ሂድን ስላይድስ ሃልዮም ነቶም ሂድን ስላይድስ ከዓ ፕሪንት ክኾኑ እንድሕር ደኣ ደሊኹም ኣብዚኣ ቲክ ክትገብርዋ ትኽእሉ ኢኹም ማለት ነዛ ፕሪንት ሂድን ስላይድስ ትብል ዘላ ቀፂልና ንመሃሮ ትምህርቲ ድማ ነቲ ናትና ስላይድ ፕሪንት ምስ ገበርናዮ ንኣብነት ዋላ ትሕዝትኡ እንድሕር ደኣ ፃዕዳ ኮይኑ ለሰይ ግሬይ ስኬል እንድሕር ደኣ ጌርናዮ ኣብቲ ወረቐት ከምዚ ኮይኑ ክመፅእ ማለት እዩ ልክዕ ከምዚ ኣርእስቲ ዝፀሓፍናዮ ማለት እዩ ሕጂ ነቲ ናትና ስላይድ እንድሕር ደኣ ፍሬም ክንገብረሉ ደሊና ኣብዚ ስላይድ ምስ ኣተና ኣብዚኣ ፍሬም ስላይድስ ትብል ኦፕሽን ኣላ ነዚኣ ቲክ ንገብራ ማለት እዩ ቲክ ምስ ገበርና ከም ትሪእዎ ዘለኹም ነቲ ናትና ስላይድስ እንታይ ገይሩሎ ቦርደር ገይሩሎ ማለት እዩ ስለዚ እዚ ኣትሊስት ስላይድ ምዃኑ ከማን ይርዳእካ እንድሕር ደኣ ፍሬም ዘይጌርካሉ ግን እንታይ ይኸውን ኣሎ ከም ትሪእዎ ዘለኹም ኣብቲ ፃዕዳ ወረቐት እዚአን ፅሕፈት እዚአን ጥራይ ተሓቲመን እየን ክወፃ ማለት እዩ ኦኬ ስለዚ ብዙሕ ሰንስ ኣይህብን እዩ ማለት ሕጂ መልክዕ መታን ክህልዎ ኣብዚ ዛ ፍሬም ስላይድስ ትብል ቲክ ምዃና ከነረጋግፅ ክንክእል ኣለና ሕራይ ብተወሳኺ ንኣብነት ኣብዚ ፕሪንት ስላይድስ ዝብል ዘሎ ካስተም ሬንጅ ኣንቶይ ተማሂርና ነርና ንኣብነት ካብ 4 ክሳብ 6 ዘለዋ ጥራይ እንድሕር ደኣ ፕሪንት ክገብረ እንደልየ 4 up to 6 ኢለ ክመርፅ ይኽእል እየ ማለት እዩ ንኣብነት ስላይድ 2 ስላይድ 5 ስላይድ 7 ጥራይ እንድሕር ደኣ ፕሪንት ክገብረ እንደልየ ሲምፕሊ ካልአይቲ ስላይድ ይመርፃ ሃይፈን ገይረ ስላይድ 5 ከዓ ፕሪንት ክገብራ እንድሕር ደኣ ደልየ መሊሳ ሃይፈን ገይረ ስላይድ 7 እንድሕር ደኣ ኢለያ ኣብዚ ከዓ እንታይ ነምፅእ ኣለና ማለት እዩ ስላይድ 2 ስላይድ 5 ስላይድ 7 ፕሪንት ትገብረልና ማለት እዩ ሕራይ እምበኣር እቲ ናትና ፓወርፖይንት ፕሬዘንቴሽን ፕሪንት ክንገብሮ ኣብ እንደልየሉ እዋን ከምዚ ዝነገርኩኹም ኣብ ባክስቴጅ ቪው ኣቲና ኣብ ፕሪንት ንኣቱ እዚ ቦታ እዚ እቲ ፕሪንት ሌይኣውት ተባሂሉ ዝፅዋዕ ኩሉ እቲ ሴቲንግስ ናትና ኣመዓራሪና ምስ ወዳእና ኣብ መወዳእታ ፕሪንት ነዛ ፕሪንት ትብል ዘላ ክሊክ ንገብራ ማለት እዩ ብድሕሪኡ ናብ ፕሪንተርና ተለኣኸ እቲ ፕሬዘንቴሽን ከዓ ፕሪንት ኮይኑ ብወረቐት መልክዕ ተሓቲሙ ይወፅእ ሕራይ ካልእ ኣብዚ ናይ መጨረሻ ክመረኩም ዝደሊ ኣብዚ ሃንድ ኣውትስ ሞድ ምስ ኣተና ንኣብነት እዚ ክልተ ስላይድስ እንድሕር ደኣ መሪፀ ኣለኹ ኦኬ ሕጂ ፖርትሬት ኦፕሽን ክጥቀመ ሕራይ ሕጂ ነዚ ፕሪንት ጌርና ክነውፅኦ ከለና ኣብ ሃንድ ኣውትስ ሞድ ኣየገላብጠናን እዩ ከምዚ ትሪእዎ ዘለኹም እዚ ስላይድ እዚ ነዛ ርእስቲ እዚኣ ጥራይ ሒዙስ ክንዲዚ ቦታ ኣብቲ ወረቐት መሊእልና ኣሎ ማለት እዩ ኦኬ ሕጂ እዚ ብዙሕ ቦታ ክውዳእልካ ይኽእል እዩ ወይ ከዓ ከተዓፃፅፈካ እውን ስለዘይክእል እንታይ ክትገብሩ ትኽእሉ ኢኹም ኣብ ኤክስፖርት ምስ ኣተና ክሬት ሃንድ ኣውትስ ትብል ኦፕሽን ኣላ ኣብዚ ክሬት ሃንድ ኣውትስ ኢልና ነዛ ክሬት ሃንድ ኣውትስ ክሊክ ንገብራ ማለት እዩ ድሕሪኡ ካብዚ ንመርፅ እንታይ ዓይነት ፔጅ ሌይኣውት ንኣብነት ዛ ቀዳመይቲ ዘላ እንድሕር ደኣ መሪፀ ኦኬ ክብለ ሕጂ እንታይ ክገብር እዚ ናብ ማይክሮሶፍት ወርድ ብሃንድ ኣውት መልክዕ ገይሩ ከዳልወልና እዩ ማለት እዩ ኦኬ ከምዚ ኣብ ታሕቲ ትሪእዎ ዘለኹም እተን ስላይድ ሾውስ ኣብ ማይክሮሶፍት ወርድ ዶኩመንት ጀነሬት ይገብረና ኣሎ ማለት እዩ ኣውቶማቲካሊ ጀነሬት ባዕሉ ዝገብሮ ብድሕሪኡ እዚ ኣብ ማይክሮሶፍት ወርድ ሕጂ እንታይ ዝሕግዘና ነዚ ስላይድ ሾውስ ናትና ከም ዝደለናዮ ጌርና ሳይዝ ክንቅይረሉ እውን ንኽእል ማለት እዩ ኦኬ ንኣብነት ውሕድ ትሕዝቶ ዘለዎ ኣንእስ ከነብሎ ንኽእል ኢና እቲ ስላይድ ገሊኡ ከዓ እቲ ፅሕፈቱ ንሕዳ ዘይረአ ኮይኑ ዓብ ክንገብሮ ንኽእል ኢና እቲ ስላይድ ማለት እዩ ሕጂ ኣብዚ ከገላብጠና ይኽእል እዩ ኣብዚ ሽዑ ሞዲፋይ ጌርና ነቲ ናትና ስላይድስ ምስ ወዳእና ጀስት ሲምፕሊ እንታይ እዩ ኣብዚ ኮይና ፕሪንት ክንገብሮ ንኽእል ኢና ማለት እዩ ልክዕ ከም ትሪእዎ ዘለዎም ሕጂ ረእዋ እዛ ስላይድ ናምበር 1 መፅያ ኣላ ክሊክ ገይረ ድራግ ክገብራ እያ ናብዚ ኦኬ ሕጂ ድሓን ኣብ ቴብል እንዲኣትዩ ዘሎ ኣብ ዲዛይን ምስ ኣተና ሕጂ ረእዋ ኣብ ቴብል ቱልስ ይኣትዩ ዘሎ ኣብዚ ከምቲ ዝተማሃርናዮ ናይ ቴብል ማለት እዩ ኣብዚ ኣቲኹም ከዓ ክተመዓራሪዎ ትኽእሉ ኢኹም ኦኬ ከምዚ እናገበርና እናዓበኹም እናንኣስኩም ክትከዱ ትኽእሉ ኢኹም በዚ የማናይ ወገን ከዓ ለሰይ ዋላ መፅሓፊ ቦታ እንድሕር ደኣ ክሰርሕሉ ደሊኹም ከምዚ ጌርኩም ከዓ ሕንፃፅ ክትገብርሉ ትኽእሉ ኢኹም ማለት እዩ ስለዚ እቲ ናትኩም ኦዲየንስ ነቲ ስላይድ ሾው
أبزنا رأي بزخا زليو نوتس كتصحف يخلينا عمنا تمهارون نحدا خوينم سلايد شوس متيلو نوتس كاب بيمان وغن كوسدو يخوليم حجي إذن تايز هكزنا نت سلايد شوس ناتنا كم زدلنا يو سايز ويكا عقان جيرنا كنا معراريو سلا نخلي مالتي ازي ابتي مايكروسوفت باوربوينت جن اقلاب تناني اوكي سلازي بخمسة اقباب جيركم اتفينيشد زغونة باوربوينت برزنتيشن برينت هتقبرو تقوليهم ويدمان اب هارد كوبي هتكيرو تقوليهم